ቀዳማይ መልእኽቲ ዮሐንስ ራብዓይ ምዕራፍ ኣቶም ፍቁራተይ ብዙሓት ነቢያት ሓሶት ናብ ዓለም ወፂኦም ኣለዉ እሞ እቶም መናፍስቲ ካብ ኣምላኽ እንተኾይኖም መርምሩ እምበር ንመንፈስ ዘበለ ኩሉ ኣይትእመንዎ። ንመንፈስ ኣምላኽ በዚኹም ትፈልጥዎ። ኢየሱስ ክርስቶስ ብስጋ ከም ዝመፀ ዝእመን ዘበለ ኩሉ መንፈስ ካብ ኣምላኽ እዩ። ኢየሱስ ክርስቶስ ብስጋ ከም ዝመፀ ዘይእመን ዘበለ ኩሉ መንፈስ ድማ ካብ ኣምላኽ ኣይኮነን። እዚ ኸዓ እቲ ከም ዝመፅእ ሰሚዕኩምዎ ዘለኹም ናይ ፀረ ክርስቶስ መንፈስ እዩ። ሕጂ እውን ድሮ ኣብ ዓለም ኣሎ። ኣቶም ደቀይ ንስኻትኩም ካብ ኣምላኽ ኢኹም። ካብቲ ኣብ ዓለም ዘሎስ እቲ ኣባኻትኩም ዘሎ ዝዓቢ ስለ ዝኾነ ንስኻትኩም ስዒርኩምዎ ኣለኹም። ንሳቶም ካብ ዓለም እዮም፣ ስለዚ ካብ ዓለም ይዛረቡ ኣለዉ፣ ዓለም እውን ትሰምዖም ኣላ። ንሕና ካብ ኣምላኽ ኢና፣ ንኣምላኽ ዝፈልጥ ይሰምዓና፣ እቲ ካብ ኣምላኽ ዘይኮነ ኣይሰምዓናን እዩ። ንመንፈስ ሓቅን ንመንፈስ ስሕተትን ከዓ በዚ ኢና ንፈልጦ። ኣቶም ፍቁራተይ ፍቕሪ ካብ ኣምላኽ እያ እሞ ንሓድሕድና ንፋቐር። ዘፍቅር ዘበለ ኩሉ ካብ ኣምላኽ ተወልደ እዩ፣ ንኣምላኽ እውን ይፈልጦ እዩ። ኣምላኽ ፍቕሪ እሞ እቲ ዘይፍቅር ንኣምላኽ ይፈልጦን እዩ። ኣምላኽ ብእኡ ምእንቲ ብሂወት ክንነብር ኢሉ ነቲ ሓደ ወዱ ናብ ዓለም ብምልኣኹ እታ ፍቕሪ ኣምላኽ ንኣና በዚ ተገልጸትልና። ኣምላኽ ባዕሉ ስለ ዘፍቅረና ብናይ ሓጢኣትና መተዓረቂ ክኸውን ኢሉ ድማ ወዱ ስለ ዝሰደደልናዩ እምበር ንሕና ንኣምላኽ ስለ ዘፍቅርናዮ ኣይኮነን። እታ ፍቕሪ በዚ እያ። ኣቶም ፍቑራተይ ኣምላኽ ከምዚ ገይሩ ካብ ኣፍቅረናስ ንሕና እውን ንሓድሕድና ክንፋቐር ይግባአና እዩ። ሓደ እኳ ንኣምላኽ ዝረኣዩ ክትሆ ይልቦ። ንሓድሕድና እንተተፋቐርና ኣምላኽ ኣባና ይነብር፣ ፍቕሪ እውን ኣባና ትፍጸም። ካብ መንፈሱ ስለ ዝሃበና ንሕና ኣብኡ ከም እንነብር ንሱ እውን ኣባና ከም ዝነብር በዚ ኢና ንፈልጥ። እቲ ኣቦ ንወዱ መድሓን ዓለም ክኸውን ከም ዝለኣኾ ንሕና ርኢና ንምስክር እውን ኣሎና። ኢየሱስ ወዲ ኣምላኽ ምዃኑ ዝእመን ኣምላኽ ኣብኡ ይነብር፣ ንሱ እውን ኣብ ኣምላኽ ይነብር። ንሕና እውን ነቲ ኣምላኽ ኣባና ዘላቶ ፍቕሪ ፈሊጥናያን ኣሚንናያን ኣሎና። ኣምላኽ ፍቕሪ እዩ። እታ ፍቕሪ ዝነብር ከዓ ኣብ ኣምላኽ ይነብር፣ ኣምላኽ እውን ኣብኡ ይነብር። ከምቲ ንሱ ዘለዎ ከምኡ እውን ንሕና ኣብዚ ዓለም እዚኣ ኢና ዘሎና እሞ ብመዓልቲ ፍርዲ እስትብዓት ምእንቲ ክህልወና በዚ እታ ፍቕሪ ኣባና ተፈጸመት። ፍርሃትሲ ስቓይ እያ ተምፅእ። እቲ ዝፈርህ ከዓ ብፍቕሪ ፍጹም ኣይኮነን። እታ ፍጽምቲ ፍቕሪ ንፍርሃት ተባርራ ዳኣ እምበር ኣብታ ፍቕሪስ ፍርሃት የልቦም። ንሱ ቅድም ኣፍቂሩና እሞ ንሕና እውን ነፍቅር ኢና። ነቲ ዝረኣዮ ሓዉ ዘየፍቅሮስ ነቲ ዘይረኣዮ ኣምላኽ ከፍቅሮ ኣይከኣሎን እዩ እሞ ንሓዉ እናጸልኦስ ንኣምላኽ ኣፍቅሮ እየ ዝብል እንተሎ ንሱ ሓሳቡ እዩ። እቲ ንኣምላኽ ዘፍቅር ንሓዉ ድማ የፍቅሮ ዳኣ። እዚ ትእዛዝ እዚ እዩ ካብኡ ተቐበልናዮ።